እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ዝተፈላለዩ ቦታታት ኮንኩም መደባት ድምፂ ፖሊስ ኤርትራ ኣብ ምክትታል ትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፂ ፖሊስ ኤርትራ ከምቲ ወትሩ ሰሙናዊ ሰንበት ዝቐርብ ንሎሚ እውን ዝተፈላለዩ መደባት ብምድላው ንፍርቂ ሰዓት ምሳኹም ክንጸንሕ ኢና። ብወገን መውሃድ ምሳኹም ጸንሕ ኣቤል ኣብርሃሜ ብዜና ፖሊስ ክንፍልም ሰናይ ምክትታል። ሰላምታና ተቀበሉ ዝኸበርኩም ተኸታተልቲ ድምፂ ፖሊስ ኤርትራ ጥላልት ዘለዎ ክራማትና ተመነኹ ንሎሚ ዝተዳለወ ዜናታት ሒዘልኩም ቀሪብ ኣለኹ። ብምክትታል ምሳይ ክጸንሑ ብኽብሪ ዝዕድም ኣንባብ ዜና ኤርምያስ ኣስፋ ፈለማ ኣርእስታቱ። ሓደ መንእሰይ ኣብ ዲጋ ጥሒሉ ሞይቱ። ኣብ ስርቂ ካብ ገዛ ተዋፊሮም ጸንሑ ጥርጥራት ተቐይዶም። ብዘጋጠመ ሓደጋ ትራፊክ ህይወት ሓደ ሰብ ሓሊፉ። ፖሊስ ሂንዲ ኣብ መሸጣ ናይ ሓሶት ፓስፖርትን ቪዛን ተዋፊሩ ምጽኑሕ ዝገለጾ ናይጀራዊ ቀይዱ። ፖሊስ ታይላንድ ኣብ ዘይሕጋዊ ንግዲ ኣካላት እንስሳ ዘገዳም ንዝነጥፍ ጥርጡር ቀይዶም። ፖሊስ ዚምባብዌ ብጌጋ 2 ንጹሃን ዜጋታት ከም ዘቆሰለ ተኣሚኑ። እዚ ድምፂ ፖሊስ ኤርትራ እዩ። ዝርዝራት ዜና ኣብ ዞባ ማእከል ከባቢ ዓዳ ኣቤቶ ማይ ሑጻ ኣብ ዝርከብ ዲጋ ምስ ብጾቱ ክሕምብዝ ዝኣተወ መንእሰይ ጥሒሉ ከም ዝሞተ ራብዓይ መደበር ፖሊስ ሓቢሩ። ሓላፊ ምክልኻል ገበን ራብዓይ መደበር ፖሊስ ሮሞዳን ዑመር ከም ዝገለጾ 18 ዓመት ዝዕድሚኡ ኒራምያ በርሀ ተስፋይ ኣድራሽኡ ማዓስከር ዒታሮ ኮይኑ ብ19 ሰነ 2022 እቲ ናይ ምጥሓል ሓደጋ ከም ዘጋጠሞን ኣብቲ ዕለተ ፍጻመ ሬሳ መዋትን ንምርካብ ንግዚኡ ኣሸጊሩ እኳ እንተነበረ ንጽባሒቱ ግና ብልዑል ጻዕሪ ክኢላታት ሓንበስቲ ጨንፈር ምክልኻል ገበን ከም ዝወፀን ንስድርኡ ከም ዝተረከበን ኣረዲዩ። እታ ኣብ ከባቢ ማይ ሑጻ እትርከብ ዲጋ ብቐጻሊ ፍጻመታት ሓደጋ ምጥሓል ዘጋጥመላ ምዃናን ብዝምልከቶም ኣካላት ሓለዋ ክምደበላ ከም ዝግባእን ዝሓበረት ሓላፊ ሰባት ኣብቲ ከባቢ ክሕምብሱ ንዝርእይዎም ቆልዑ ይኹኑ መንእስያት ክገንሕዎምን ክምዕድዎምን ከም ዘለዎም ኣዘኻኺሩ። ኣብ መወዳእታ ፖሊስ ዞባ ማእከል ምስ ምእታው ክራማት ገለገለ ዲጋታትን ቀለያትን ማይ ኩዕቁራን ክመልኣን ስለ ዝኽእላ ሓያሎ ቆልዑን መንእስያትን እውን ናብኣተን ስለ ዝኸዱ ወለዲ ደቆም ብዕቱብ ክከታተሉን ክኸትለሎም ዝኽእል ሳዕቤናት ክሕብሮምን ተላቢዩ። ኣብ መደበር ፖሊስ ሓልሓል ዞባ ዓንሰባ ኣብ መዝገብ ፈጸምቶም ዘይተለለዩ ክምዝገቡ ጸንሑ ገበናት ሰርቂ ካብ ገዛ ፈጸምቶም ክትሓዙ ከም ዝኽኣሉ ካብቲ ቦታ ዝበጽሐና ሓበሬታ ገሊጹ። ብመሰረት ሓበሬታ መደበር ፖሊስ ሓልሓል ጥርጡራት ዑስማን ዓበ መሐመድ፣ ሓምድ ዑስማን ሓምድን ሙሳ ዑስማን ዑመርን ብምልኦም ነበርቲ ኣስማት ኮይኖም ምስ ካልኦት ክልተ ተሓባበርቶም ብምዃን ካብ ዝተፈላለዩ ድኳናትን እንዳሻህን ብርክት ዝበለ ገንዘብን ንብረትን ከም ዝሰረቑ ሓላፊ ምርምራ ገበን እቲ መደበር ዓብደላ መሐመድ ፈረጅ ንድምፂ ፖሊስ ኣብ ዝሃቦ ሓበሬታ ኣፍሊጡ። ንሱ ወሲኹ ጥርጡራት ኩነታት ገዛ ኣጽኒዖምን ግዜ መሪጾምን ማዕፁ ትካላት ብጎነጽ ብምስባር ነቶም ገበናት ይፍጽምዎም ከም ዝነበሩ ሓቢሩ። ብመሰረት ውጽኢት ምርምራ ጠቕላላ ብዝሕ ናይቲ ዝተሰርቀ ገንዘብ 128,000 ከም ዝበጽሕ ዝገለጸት ሓላፊ ህዝቢ በቲ ፍጻመታት ተሸቕሪሩ ከም ዝጸንሐን ፖሊስ ምስ ህዝቢ ብምትሕባር ብዘካየዶ ዘይተሓለለ ጻዕሪ መዕለቢዩ ክረክብ ከም ዝኽኣለን ኣነጺሩ። ኣብ ከተማ ኣስመራ ግጭት መኪና ምስ ብሽክለታ ብዝጠንቆ ሓደጋ ትራፊክ ህይወት ሓደ ሰብ ከም ዝጠፍአ መርማሪ ሓደጋ ትራፊክ ዞባ ማእከል ዳዊት ተስፋ ሚካኤል ንድምፂ ፖሊስ ኣብ ዝሃቦ ሓበሬታ ረዲዩ። እቲ ብ25 ሰነ 2022 ዘጋጠመ ሓደጋ ትራፊክ መራሒ መኪና ህዝባዊ መጓዓዝያ ዞባ ማእከል ዝኾኑ ወዲ 74 ዓመት ማዓሾ ዘርእዝጊ ተኪየ ኢአር 31151 ዝመለለያ
ኪንግሎንግ ዝዓይነታ መኪና እንዳመርሑ ሰዓት 9 ፍራቕን ናይ ምሸት ብብሽክለታይ ጓዓዝ ንዝነበረ 32 ዓመት ዝዕድሚኡን ነባሪ ሰንበልን ዝኾነ ተወልደ ምሕረተ ኣብ ደበሳይ ገጭዮም ናይ ሞት ጉድኣት ከም ዘሰዓብሉ እቲ መርማሪ ወሲኹ ኣረዲዩ ጠንቅቲ ሓደጋ ርሕቀት ዘይምሕላው ምዃኑ ዝገለጸ መርማሪ ሓደጋ ትራፊክ ዞባ ማእከል ዳዊት ተስፋ ሚካኤል ብዙሕ ሓደጋታት ትራፊክ ኣብ ዝእዋን እዚ ይውስኽ ከም ዘሎ ብምጥቃስ ኩሎም ዓይነታት ትራፊክ ማለት ኣጋር የሆኑ መራሕቲ ተሽከርከርቲ ካብን ናብን ኣብ ዝንቀሳቐሱሉ እዋን ጥንቃቐ ክዘውትሩን ንድሕነት ቀዳምነት ክህቡን ኣዘኻኺሩ ድሕርዛ መሰጋገሪት ሙዚቃ ዝቕጽል ኣህጉራዊ ዜና ፖሊስ እዩ ምሳና ክጽንሑ ደጊመ ይዕድም ፖሊስ ህንዲ ኣብ ህንዲ ንዝቕመጡ ወጻእተኛታት ናይ ሓሶት ፓስፖርትን ቪዛን ክሸይጥ ጸኒሑ ዝበሎ 42 ዓመት ዝዕድሚኡ ኣሙ ሞሉ ሉካቺከ ዝተባህለ ናይጀራዊ ከም ዝቐየደ ኣፍሊጡ ብመሰረት ሓበሬታ ፖሊስ ቺከ ገበናዊ ተግባራቱ ተቓሊዑ ክቕየድ ዝኸኣለ ፋማንካንኬቶ ዝተባህለ ኣፍሪቃዊ ብምትላል ተኸሲሱ ኣብ ትሕቲ ቀይዲ ድሕሪ ምእታው ኣብ ኢዱ ጸንሐ ናይ ሓሶት ፓስፖርትን ቪዛን ናጃስታን ብዝብል ቅጽል ስም ዝጽዋዕ ቺከ ከም ዝሸጠሉ ንፖሊስ ቃሉ ድሕሪ ምሃብ እዩ ንውፅኢት መርመራ ምርኩዝ ገበረ ሓበሬታ ፖሊስ ወሲኹ ከም ዘነጽሮ ኣብ መንበር ቤት ቺከ ጸንሑ ዘይሕጋዊ ናይ ህንዲ ቪዛ ዝተወዓሎም 4 ፓስፖርታት ሪፐብሊክ ናይጀርያ ሓደ ፓስፖርት ሪፐብሊክ ጋምቢያ ሓደ ፓስፖርት ዓባይ ብሪጣንያን ሰሜን ኣየርላንድን ከምኡ ድማ ሓንቲ ተንቀሳቓሲ ቴሌፎን ብኤግዚቢት ተታሒዞም ምህላዎም ተረጋጊጹሎ ብመሰረት ሓበሬታ ፖሊስ ቺከ ኣብ 2010 ብናይ ንግዲ ቪዛ ካብን ናብን ህንድን ናይጀርያን ክዳውንቲ ክሸቃቅጥ ጀሚሩ ምንባሩን ቪዝኡ ድሕሪ ምውዳቑ ግን ቲጃን ምስተባህለት ኣብ ህንዲ እትነብር ናይጀራዊት ብምልላይ ንሳ ንዝሃበቶ ናይ ሓሶት ፓስፖርትን ቪዛን ብምሻጥ ንረብሓ ክልቲኦም ይሰርሕ ምንባሩ እዩ ክፍለጥ ተኻኢሉ ዘሎ ጥርጡር ቺከ ክሳብቲ ኣብ ቀይዲ ዝኣተወሉ ዕለት 100 ናይ ሓሶት ፓስፖርትን ቪዛን ከም ሸጠ ብመርመራ ክረጋገጽ ምኽኣሉ ፖሊስ ክገልጽ ከሎ ብዛዕባታ ቀንዲ ተሓባበሪቱ ዝኾነት ቲጃን ግን ዛጊት ዝሃቡ ሓበሬታ የለን ኣብቲ ካብ ኣፍሪቃ ናብ ኤስያ ዝግበር ዘይሕጋዊ ንግዲ ኣካላት እንስሳ ዘገዳም ዋና ተሓባባሪ ኮይኑ ክሰርሕ ጸንሐ ቲዮ ቡን ቺንግ ዝተባህለ ማሌዥያዊ ኣብ ትሕቲ ቁጽጽር ፖሊስ ታይላንድ ውዒሉ ምስ ሰብ መዚ ጉምሩክ ወደብ ጆሆር ማሌዥያ ጥቡቕ ርክብ ከም ዘለዎ ዝንገረሉ ጥርጡር ቺንግ ንዝሓለፈ 2 ዕቑድ ኣብ ዘይሕጋዊ ንግዲ ስነ ሓርማዝን ሓርሽን ብንጥፈት ክዋሳእ ከም ጸንሐ ዝሓበረ እቲ መግለጺ ቅድሚ ሕጂ እውን ኣብ መጋቢት 2015 135 ኪሎግራም ዝግመት ስነ ሓርማዝ ከሰጋግር ተታሒዙ ምንባሩ መዛግብቲ ሕሉፍ ገበን ይሕብሩ ዛጊት ተኻይዱ ብዘሎ መርመራ ጥርጡር ቺንግ ዝሓለፉ ዓመታት መብዛሕትኡ ናብ ዝተፈላለዩ ሃገራት ኤስያ ኣብ ዝቐንዐ ዘይሕጋዊ ንግዲ ስነ ሓርማዝ ቀርኒ ሓርሽን ዘይሕጋዊ ምስጋር ገንዘብን ብመገዱ ይፍጸም ከም ዝነበረ ተፈሊጡሎ ጥርጡር ንዝያዳ መርመራን ፍርድን ኣብ ሕቡራት መንግስታት ኣሜሪካን ኣብ ዝርከብ ቤት ፍርዲ ዘይሕጋዊ ንግዲ ኣካላት እንስሳ ዘገዳም ክሰጋግር ምዃኑ ዝገለጹ ፖሊስ ታይላንድ ኣብ መርበባቱ ንሰርሑን ካልኦት ጥርጡራትን ንምሓዝ ኣብ ጻዕሪ ከም ዝርከቡ ኣፍሊጦም ናይ መወዳእታ ዜና ፖሊስ ሪፐብሊክ ዚምባብዌ ምስ ዕጡቃት ሰረቕቲ ኣብ ዘካየዶ ምልውዋጥ ተኽሲ 2 ንጹሃት ዜጋታት ከም ዝቆሰለ ተኣሚኑ ኣፈኛ ፖሊስ ሃገር ተሓጋጋዚ ኮሚሽነር ፓውል ኒያቲ ንማዕከናት ዜና ሃገር ኣብ ዝሃቦ መግለጺ እቲ ዝሕዝን ክስተት ከጋጥም ዝኽኣለ ኣብ ምኽባር ጸጥታ ተዋፊሮም ዝነበሩ ኣባላት ፖሊስ ዴኒስ ማዶንዶ ምስ ተባህለ ዕሉል ሰራቂ ተኽሲ ይለዋወጡ ከም ዝነበሩን ብጌጋ ድማ ነቶም 2 ንጹሃን ዜጋታት ካሃርሞም ከም ዝኽኣሉን ኣረዲኡ ንሱ ወሲኹ ፖሊስ ናብቲ ቦታ ተሓቢሮም ከም ዝኸዱን ኣብቲ ቦታ በፂሖም ነቶም ሰረቕቲ ክሕዙ ኣብ ዝፈተኑሉ እዋን ካብቶም ገበነኛታት ናይ ተኽሲ ግብረ መልሲ ከም ዝተዋህቦምን ድሕርቲ ፍጻሜ ከዓ ጥርጡራት ብመኪና ከም ዝተሰወሩን ዛጊት ከም ዘይተታሕዙን ገሊጹ ንሱ ኣብ መወዳእታ እቶም ዝፈጸምዎ ሓጢያት ዘይብሎም ክነሶም ግዳይ ኮይኖም ዘለዉ ዜጋታት ብህፁፅ ንሆስፒታል ከም ዝተወስዱ ክገልጽ ከሎ ህዝቢ ከምዚ ዝኣመሰለ ሓደገኛ ትርኢዮ ኣብ ዘጋጥመሉ እዋን ክጥንቀቕን ብኣጋ ካብቲ ቦታ ክርሕቅን ብምልዋው ጥርጡራት ኣብ ሕጊ ቀሪቦም ግቡእ ፍርዶም ከም ዝቕበሉ ንምግባር ፖሊስ ክጽዕት ምዃኑ ኣፍሊጦም እምበር ከዝኸበርኩም ዝኸበርክን ሰማዕትና ዜና ፖሊስ ተዛዚሙሎ ምስተረፉ መደባትና ሰናይ ጻንሖት እናበልኩ ብወገነይ ሳነበተኩም ሰላም
ፈረማ ዝቐርብ መደብ ድሕነት ኮይኑ ብሰንኪ ሸለልትነት ህይወት ሰብ ንኸንቱ ከይጠፍእ ብዝብል ኣርእስቲ ካፕቴን ብርሃነ ዘካርያስ ዘዳለዎ ጽሑፍ ተስፊት ገብረ ሚካኤል ከቕርበልናዩ ሰናይ ምክትታል ወቅቲ ክረምቲ ዝናብ ዝዘንበሉን ሓረስቶት ድማ ቀለብ ዓመቶም ንምሕፋስ ምስ ሕርሻ ዝተተሓሓዘ ንጥፈታት ተጸሚዶም ዝኸርሙሉ ወርሓት እዩ ብዘይካዚ ብፀሓይ ሓጋይ ብጽምእ ማይ ጸምልዮምን ደሪቖምን ዝሓገዩ ኣትክልትን ኣግራብን ወዝ ዝመልስሉን ንኽትሪኦም ደስ ዘብሉን ኮይኖም ዝረኣዩሉ ጉሩም እዋን እውን እዩ ዲጋታት ሓጽብታት ራህያታት ዒላታትን ቀለያትን ወዘተ ድማ በቲ ኣብ ግዜያት ቀትርን ለይትን ዝወቅዕ ዝናብ ማይ ከዋህሉሉን ገሊኦም ድማ መሊኦም ክፈሱን ክትዕዘቦም ከለኻ ንመንፈስካ ዝዕገብ እዩ ይኹን እምበር ክረምቲ ምጥሓል ብዝጠንቆም ሓደጋታት ኣብ ዝተፈላለዩ ክልል ዕድመ ዝርከቡ ዜጋታት ህይወቶም ዝስእንሉን ስድራ ቤታት ግዳይ ሓዘን ዝኾኑሉን ወቕቲ ብምዃኑ ከዓ እቲ ካልእ ገጽ ናይቲ ዘሐጉስን ባህታ ዝፈጥርን ክረምቲ እዩ ክበሃል ይከኣል ኣብ ዜና ከም ዝሰማዕናዮ ዝሓለፈ ወርሒ 18 ዓመት ዝዕድሚኡ ኒራምያ በርሀ ተስፋይ ዝተባህለ ነባሪ ማዓስከር ዒታሮ ኣብ ከባቢ ማይ ሑፃ ኣብ ዝርከብ ዲጋ ክሕንብስ ክብል ጥሒሉ ህይወቱ ሲኢኑ እዩ ጽባሕ ናይቲ ዝሞተሉ ከዓ ብልዑል ጻዕሪ ክኢላታት ሓንበስቲ ጨንፈር ምክልኻል ገበን ሬስኡ ወፂኡ ንስድራ ቤቱ ተረኪቡ እዚ ድማ ሓደ ኣብነት ናይቲ ኣብ መላእ ሃገርና ዘጋጥም ዘሎ ሓደጋታት ምጥሓልን ፖሊስ ዘካየዶ ዘሎ ዕማማትን እዩ ሰነዳት ፖሊስ እንተተመልኪትና ኣብ ነፍሲ ወከፍ ዓመት ብሓደጋ ምጥሓል ህይወቶም ናይ ዝስእኑ ዜጋታት ቁፅሪ ውሕድ ዘይምዃኑ ኢና ንግንዘብ ከም ኣብነት ንምጥቃስ ኣብ ዓመት 2020 ብሓደጋ ምጥሓል 35 ሰባት ክሞቱ ከለዉ ኣብ ዓመት 2021 ድማ 37 ሰባት ህይወቶም ሲኢኖም ብመሰረት ጸብጻብ ገለ ካብቶም ሓደጋ ምጥሓል ዘጋጠመሎም ዓድታትን ከባቢታትን ዓዲ ቀይሕ ዓዲ ቆንፂ ዓዲ ከፈለት ዓዲ ሓንስ ዓዲ ንፋስ ኣኽርያ እንዳ ኮርያ ጎዳይፍ ቆሓውታ ወዘተ ክጥቀሱ ይኽእሉ መብዛሕትኦም ግዳያት ምጥሓል ኣብ ክልል ዕድመ 10ታትን 20ታትን ዝርከቡ መንእሰያት ኮይኖም ገሊኦም ክሕንብሱ ክብሉ ዝሞቱ ክኾኑ ከለዉ ገሊኦም ድማ ንጥሪቶም ማይ ከስዩ ሸተት ኢሎም ዝጣሕልዮም እቶም ብሓደጋ ምጥሓል ህይወቶም ዝስእኑ ግዳያት ብምሕንባስ ክዘናግዑን ክጻወቱን ዝኽእሉ ምዃኖም እምበር ኣብ ውሽጢ እቲ ዝሕንብስሉ ቀላይ ዲጋ ሓጽቢ ዒላ ወዘተ ብዝጸንሕ ሰልሚ ተታሒዞም ንሞት ክቃልዑ ከም ዝኽእሉ ብዙሕ ግመት ዝህቦ ኣይኮኑን መንእሰያት ዘለዎም ክልል ዕድመ ዘይፈልጥዎ ንኽፈልጡ ዘይረኣይዎ ንኽሪኡ ሓያል ድርኺት ስለ ዝፈጥረሎም ብኡ መጠን ንበብዓይነቱ ሓደጋታት ዝተቓልዑ ኮይኖም ኢና ንረኽቦም ደፋራትን ህንጥያትን ምዃኖም ዓወት ዘጓናጽፎም እኳ እንተኾነ በአንጻሩ እውን ከም ዝተጠቕሰን ህይወቶም ባዕሉታት ጸሉ ፍጻሜ ከጋጥሞም ሰፊሕ ዕድል ኣሎ ንኣብነት ዋላቶም ናይ ምሕንባስ ብቕዓት ወይ ክእለት ዘለዎም መንእሰያት ብዘለዎም ድፍረት ኣብ ቀላያት ወይ ዒላታት ተነቒቶም ከኣትዉ ይረኣዩ እዮም ይኹን እምበር ካብ ትጽቢቶም ወጻኢ ኣብ ታሕቲ ብዝጸንሐ ድበት ተታሒዞም ወይ እውን ምስ እምኒ ተራጺሞም ብዝወርዶም ጉድኣት ከይተመልሱ ዝሰርፉ ሂደት ኣይኮኑን ገለ መንእሰያት ድማ ናይ ምሕንባስ ክእለት ዘይብሎም ክነሶም ክለማመዱ ኢሎም ናብቲ ማይ ዓቂሩ ዘሎ ዲጋ ይኹን ቀላይ ምስ ኣተው ሳምቦኦም ማይ መሊኡ ዝሞት እዮም ምስ ምጥሓል ተኣሳሲሩ ዝረአ ካልእ ጠንቅሞት ናይ ምሕንባስ ክእለት ዘይብሎም ህፃናት ወይ መንእሰያት ካብ ዒላ ማይ ክግልሉ ክብሉ ሸተት ኢሎም ዝጥሕሉን ሳኣን ዝረድኦም ህይወቶም ዝስእኑን ምዃኖም እዩ ስለዚ ሓደጋ ምጥሓል ካብቲ ህይወት ብዙሓት ዜጋታትና ዝቐዝፍ ዘሎ ሓደጋ ትራፊክ ተፈልዩ ዝረአ ስለ ዘይኮነ እቲ እንኳ ኣማራጺ ኣሉታዊ ሳዕቤናቱ ንምእላይ ጠንቅታቱ ፈሊጥካ ምፍዋስ እዩ ምኽንያቱ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝሓይሽ ምስ ሓደጋ ምጥሓል ብዝተሓሓዝ ጉዳይ ኣብ ቅድመ ግንባር ዝስርዑ እቶም ግዳይ ብምዃን ህይወቶም ዝስእኑ ዘለዉ መንእሰያት እዮም ስለዚ ንነብሶም ክብሉ ኣብ ሓደጋ ዘእቱ ስጉምቲ ካብ ምውሳድ ክቕጠቡ ይግባእ ዕቋር ማይ ስለ ዝረኸቡ ጥራይ ክሕንብሱ ኣይግብኦምን እዩ ኣብቲ ምስ ኣተዓባቢኦም ብዝተኣሳሰር ዝፈልጥዎ ቀላይ ወይ ዲጋ ወዘተ እንተኾነ እውን ካብ ምጥሓል ዝከላኸለሎም ናውቲ መሐንበሲ ክጥቀሙ ተመራጺ እዩ ወለዱ እውን እንተኾኑ
ወሊዶም ከም ዘይወለዱ ከይኮኑ ደቀም ክቆጻጸሩ ኣለዎም ብሰንኪ ሓደጋ ምጥሓል ህይወቶም ከይስእኑ ከጠንቅቕዎም ምዕዶኦም ምስ ዘይሰምዑ ድማ ቀፂዖም ኣደብ ከትሕዝዎም ግቦኦም ጥራይ ዘይኮነ ግዴታኦም ምዃኑ ክግንዘቡ ይግባእ መምሕዳራት ዝህልወን ግደውን ኣቃሊልካ ዝርአ ይኮነን ሓደጋታት ምጥሓል ንምእላይ ቀላያት ዲጋታት ሓጽብታት ዒላታት ወዘተ ሓለዋ ክግበረሎም ንዝምልከቶም ኣካላት መምርሒታት ብምሃብ እወታዊ ተራ ክጻወታ ይኽእላየን ስለዚ ብሰንኪ ሸለልትነት ህይወት ብኸንቱ ከይጠፍእ ኩሉ ዝምልከቶ ኣእጃሙ ከልዕል ይግባእ ዝቕጽል ትሕዝቶና ኣብ መደብ ምክልኻል ገበን ኣብ ኮሌጅ ምድላው መምህራን መምህር ምስ ዝኾነ መምህር ተኽለኣብ ሙስኤል ዝተኻየደ ቃለ መሕተት ይኸውን ንምሉእ ትሕዝቱ ተኸታተሉ كبرات سمعتنا ممهر تخلاب موسيل اب كوليج مدلاو ممهران كم ممهر تمديبو زسرح زليو اقدمو اب استفاليا ابيات تمرتي كلاي درجان كوليجاتن بممهرنان استفاليو صفحتات حلفنتن زسرحيو ابزي قرب اوان كاب وهل تمكرو بمقاس دقي تمهارو تبل مصحف بمحتام ناب انببتي اقريبو يركب بوغنا اب مكلخال جبنن معقب محبراوي كبرتاتن يقدسيم اب زبلنا يوم تحسساتنا يتمصحف توكيرنا زراريمنا مالنا سنه مكتال حراي ممهر تخلاب قديمه بزغبرنا لكا عدمه مسرت اب ستونينا بمركب كايمز جن حدا كابتي اب مصحفكا سفيرو زلو قداسي ارستي نصور راين علمان زبليمو انتاي يمثل تحستون ملوختن كتبرهالنا مجمرتان دمس بوليس ايرترا زغبركم لاي عدمه كمسكن فوتو نابتي زغرب كالي حتو نمصاغا نصور رأي مهلاو نصور علامة مهلاو كابتي قندي أقداسي روحي أب مملمال من سيات كمقان متن أبتي دك أي تمارو زبل مصحفي كسفرو مريس اللوق مالتي نصور رأيين علامان كنول كلنا أقدمو زمس تي ترجم رأي كنول كلنا انتاي مالتنا ايو زبل حتو كن ملصو يقبعنا مالتيو زي رأي نتكالات وين والقصبات زملكت خونو خيل اتوكرنا جن ناب سبات بفلاي دما نامن سيات سلازخونه بزملك ترعنايون زحاشيو رأي ويكا فيجن زغونه سب اب مصاي خونو زدلي بمعدو زمنيو زحلمو وي زوطنو هون كله أبزناي مساء حلمي بحكي تمنيت وطن كنملك لنا دما بلوبونا نايم حسابن ممرمارن كنت كتقالل يغالي رأي كم نحدا أب حدا بريخ بوتا كونكا أب قربا أب قدمي غان زولو وي أب رحق نزولو نقرات متمات وي مستبال كنبلوين نخلينا لذي رأي ناي حسيرن ناي رحقون لنا كن كفلو نغل نعمنت
በዝናይሎም ቅነ ንጥፈታት እንተሪና ኣብ ካልኣይ ዲቪዥን ዝርከብ ተቀዳዳማይ ብሽክለታ ናብ ቀዳማይ ዲቪዥን ንምስጋር ናይ ሓፂር ራእይ ክህልዎ ይኽእል ብድሕሪኡ ፕሮፌሽናል ተቀዳዳማይ ኮይኑ ንነብሱን ንሃገሩን ብምፅዋዕ ክብሪ ንኽረክብ ድማ ከም ናይ ነዊሕ ራእይ ክንወስዶ ንኽእል ኢና ብተመሳሳሊ ሓደ ናይ ካልኣይ ደረጃ ተማሃራይ ናይ ሓፂር ራእዩ ናይ ካልኣይ ደረጃ ትምህርቲ ብዓወት ምዛም ክኸውን ከሎ ናይ ኮሌጅ ትምህርቱ ብዓወት ዛዚሙ ሞያዊ ኮይኑ ዕዉት ናይ ስራሕ ህይወት ንክህልዎ ድማ ንውሕ ዝበለ ራእይ ክህልዎ ይኽእል ማለት እዩ ስለዚ መንእሰያት እንተ ኣብ ትምህርቲ እንተ ኣብ ዝተፈላለዩ ዓውዲ ስራሕ ኮይኖም ንጹር ራእይ ክህልዎም ይግባእ ማለት እዩ ንጹር ራእይ ክንብል ፀኒሕና ንጹር ዕላማ ድማ ካብኡ ዝፍለ ኣይኮነን ነቲ ንምነዮ ናሓልሞ ናብ ጋህዲ ንምልዋጥ ንወስዶ ተበግሶ ኒሕ ስንምንካስ ኩሉ ኣብ ዕላማ ይጠቃለል ንጹር ራእይ እንተሃልየካ ንዑ ንጭባጥ ንጹር ዕላማ ኣለካ ማለት እዩ ዕላማኻ ኣብ ሸቶ ንምብፃሕ ድማ ፃዕሪ ከምኡ ድማ ግዜኻን ፀጋታትካን ብግቡእ ምጥቃም የድሊ ማለት እዩ ስለዚ ንጹር ራእይን ዕላማን ምህላው ብዙሕ ረብሓ ኣለዎ ንጹር ራእይን ዕላማን ዘለዎ መንእሰይ ኣብ ትምህርቲ ኣብ ስራሕ ኣብ መጽናዕትን ምርምርን ዝተጸምደ እዩ ግዚኡ ኣብ ኮንቱ ክባኽን ኣየፍቅድን ካብ ዘይተደልየ ዕላማን ንጥፈትን ወይ ኣብ ጌጋታት ገበናትን ኣይሳተፍን ስለዚ መንእሰያት ንጹር ራእይን ዕላማን ክውንኑ ዝሓሸ እዩ ንብል ንኽእል ስድራ ቤታት ቤት ትምህርቲ ዝምልከቶም ኣካላት ንመንእሰያት ንጹር ራእይን ዕላማን ንክህልዎም ምምእዛንን ምትባዕን ድማ ናይ ሓባር ሓላፍነት እዩ ማዕከናት ዜና ብዓብኡ ተራ ክፃወታ ይኽእላ ድምፂ ፖሊስ ኤርትራዊን ከም ኣካል ማዕከናት ዜና ሃገርና ንመንእሰያት ንጹር ራእይን ዕላማታትን ንክውንኑ ኣብ ተራ ክፃወት ይኽእል ዝብል ርእቶ ኣለኒ ሓደ ካብቲ ኣብቲ መፅሓፍካ ሰፊሩ ዘሎ ኣገደስቲ ርእታት እውን ብዛዕባ ፅልዋ መዘና እዩ ሕጂ እንታይ ማለት እዩ ፅልዋ መዘና እቲ እወታውን ኣሉታውን ሸነኻቱ ከመይ ይመስል ፅልዋ መዘና ክንብል ከለና ኣቀዲሙ ድመፅእ ሕጂውን መዘና ወይ ከዓ ፒር ዝብል እዩ መዘና ክንብል ከለና ብዕድመ ብደረጃ ትምህርቲ ብሓላፍነት ንዝመጣጠኑ ሰባት ንህቦ መፀውዒ እዩ ፅልዋ መዘና ድማ መዛኑ ኣብ መንጎኦም ዝህሉ ናይ ባህርያት ወይ ናይ ተግባራት ምውራስ ወይ ምፅልላው ይምልከት እቲ ፅልዋ መዘና ከዓ ኣብ ክልተ ክንከፍሎ ንኽእል ኢና እወታዊ ፅልዋ መዘና ኣሉታዊ ፅልዋ መዘና እወታዊ ፀላዊ ምዃን ካብ ኣሉታዊ ፀላዊ ምዃን ፈላሊና ምርኣይውን ኣገዳሲ እዩ ኩሉ ግዜ ከዓ ከም መንእሰይ ኣውንታዊ ፀላዊ እንተኾነ ዝሓሸ ምዃኑ ተመራፂ ምዃኑውን ክንርድኦ ፅቡቕ እዩ መንእሰያት ዝበዝሐ ግዜኦም ምስ መዛንኦም እዮም ዘሕልፍዎ ስለዚ እንተ ብፅቡቕ እንተ ብሕማቕ ናይ ምፅላው ባህሪ ክህሉ ከዓ ግድን እዩ ኣብ ፅልዋ መዘናውን ተራ ስድራ ቤታትን ኮማትን ኣገዳስነቶም ዕዙዝ እዩ ገለ ኣብ ሕብረተሰብና ምስላ ኣሎ መን ምዃንካ ክነግረካ ምስ መን ከም ትኸይድ ንገረኒ ዝብል ምስላ ኣሎ እዚ ምስላ ዓብይ መልእኽቲ እዩ ዘሎ ምክንያቱ መካይድትኻ መሓዙትካ ዕሩኽትኻ እንተ ብኣውንታ እንተ ብኣሉታ ክፀልኡኻ ስለ ዝኽእሉ እቲ ኣብ ምምእዛን ኣብ ምእላይ ዝሳተፍ ወላዲ ወይ ሕብረተሰብ ወይ ዝምልከቶ ኣካል ከዓ ነዚ መሓዙትካን መካይድትኻን ምፍላጦም ኣገዳስነት ይህልዎ ኣብዚ ሕጂ እቶም ምሳኻ ዝኸዱ ዕሩኽትኻ እወታዊ ፀለውቲ እንድሕር ኮይኖም ፅቡቕ ተግባራት ፅቡቕ ባህርያት ኣብነታውያን እንተኮይኖም ክንስዕቦም ዝሓሸ እዩ ማለት እዩ ንሕና ብወገናውን እወታዊ ፀለውቲ ክንከውን ከዓ ተመራፂ እዩ ብኣንፃሩ ኣሉታዊ ባህሪ ዘለዎም ብሕብረተሰብ ዘይድገፉ ምስ ክብርታትና ዘይከዱ ልምድታት ዘለዎም መሓዙት እንተልዮምና ከዓ ክንፅሎም ወይ ክንርሕቆም ደይኮነ ዘለና ክንእርሞም ክንኣልዮም ናብቲ ንኣምነሉ ቁኑዕ ዕላማ ከነማእዝኖም እውን ዝሓሸ እዩ ብወገን ወለዲ ወይ ዝምልከቶ ኩሉ እውን ከምዚኦም ዓይነት መሓዙት ዕሩኽ ኣብ ዝህልውና ግዜ
أبكندي مسكستوقيت مسكستو أيتقيت إلنا سقط نجبر أبكندي نتوم قال ودلتات زقور ويكا ألوتاو بحريات دلهم كنصلهم كنرحقهم النفتن نعم أريمنا مخيرنا بحبر تحققوا وتاوي صلوحتات بمقبار نبذ حاشي من قد زخدلو انت قبرنا خا يمرز وين يسمعني حراي قتلنا بزعبا الرم سنة مقبارنا نزارب انتي مالتي الرم سنة مقبار الرم سنة مقبار زلوم من سياتها مخصكواسكي ولدي أبيات تمرتي حبرة السب بحفشة انتي ترى كتصاوتوا قالوا تبل أبزوين الروم سنة مقبار كنقول كلنا زيادة ننصره علينا مالتي الروم سنة مقبار كا مسرت كله عوتاتنا يو أبزقنا يكون عودي أبتمرتي يكون أبسراح أبسفل على نتفتات الروم سنة مقبار مهلاو أزيو أقداسن وسانني بتمرتي بمويا بخيلات بلوس كوينكا بقروم سنة مقبار زي سنة انتوينو ألتاوي سعبين كله يقال سلازي الروم سنة مقبار بقدامنا انت سرعنايو زحاشي مالتيو بحافشو كنرو لنا تي كبرتاتنا حبرتسبنا اب الروم سنة مقبار سرت زقابرة بمخانو مزاحتو من سينا تمهرينا أبزي زتصلوه بمخانو أب الروم سنة مقبار يركب كنبل نخلين عجن سحتي حالفو حدا ترقيتات وين كقات مسلزغل أبزي نزي حالفو زرقة زي سنة مقباراوي تكبارات وي زي الروم سنة مقبار نزي نمقرام نحبر سعري نقبر كم زقبانا نمزخار تبايليو أبتي صحف سفير دولة مالتي الروم سنة مقبار كابس درابيتي زي جمر بيت مرتوين أم غسقاس الروم سنة مقبار حبي إجام يساوت أم لاي من سيات زواسو أكلات كلهم مغسقاس الروم سنة مقبار بوهدة انتسريعوين لعل وثيت كله خمس خيل ده تراتر رايكونن مالت لازم زملكتهم أكلات كنول كلنا من البات بزرزر تاريخها قفحنا سلزغل عفوا شو جن كابس درابيت جميركا بيت مرتن كلهم منقستويانن زي منقستويان تكالات مع كناز زينا سنة بابايان كلهم أب مقرام ويك أم خسقاس الروم سنة مقبار لعل تراك صوتو يقول يوم مالتي لازم الروم سنة مقبار بأقو قالوهمنا انتسرحنا له أب نوح كلا قول نقولوا زي سنة مقباروي تكبارات كان وجد نخلينا راي ممهر بوليس إرترا قبل مكلخال براديو مزيحتن هزباو أخيباتن بقصالي قوس يكايديو حجي مس تحستو مصحف كاب مزمات أقداسنتو بخمي تقولصو وابزي كل جزء صحتي ترياتات كمتي أقدمنا نبلغ صنحنا زي الروم سنة مقبار حدا كيغاتات وي جبنات يرأيهم نزيهم ترياتات انتليو مرامو نايم الرام سقومتي موسادو أقداسي مالتيو شلاليل كاخلف سلازي قبو أقدم كاغن تي زحاشة أماراتي تي نقحات ناي حبرتسب نقحات ناي تماحرو حفشو خاني نقحات ناي من السيات بزتفل على منقدي بقصقاسات غيركا سمينارات غيركا زتفل على صحفات غيركا نقحاتهم كب كتبلو تي أقدمنا تقصنا يو أبتي نصر رأين إعلامان كم زهلوم ندحر كيرنا يوم أبتمرتن أفسرحن ندحر تسميدهم جزيهم بقبو ندحر دار تقوم وينهم نابتي علوتاوي سعبين زبحال نابتي جبنات زبحال نابتي جزي خاب كونتو مدفع كمرحو سلازي كولو نجبنات أقدمنا نكالا خلون نو كودون ويكا نو حدون علنا مالتي سلازي بوليس إرترا بحفشو ناي دمس بوليس إرترا بمنقد راديو زمحلالف بمنقد دي مسيحة حزبن بوليسن زمحلالف ملغتي كوموين
ኣብ ዝተፈላለየ ኣጋጣሚታት ኣብ ዞባታት ኣብ ኣብያታት ትምህርቲ ንተማሃሮ ንመንእሰያት ዝውሃብ ሰሚናራትን ኣስተምህሮታትን እውን ዓብይ ጽልዋ ዝገብር ዓብይ ትምህርቲ ዝህብ ስለ ዝኾነ ከም ሃናጺ ንጥፈታት ክርአ ዝግብኦ ይመስለኒ ክሕይል ቦን ክሰፍሕ ዝግብኦን ኮይኑ ከዓ ይረአየኒ ራይሞ መምህር ተኽለኣብ ብወገነይ ኣዳልዮ ዝነበርኩ ሕቶታት እዚ ዘቕረበዩ ምናልባት ብወገንካ ክትብሎ ትደሊ እንተሎ ዕድል ክበካ ነዚ ብሓፈሹ ኣብቲ መጽሓፍ ደቀይ ተምሃሩ ዝብል ልዕሊ 20 ዝተፈላለየ ኣርእስታት እዩ ቀሪቡ ዘሎ እቲ ሓፈሻዊ ትሕዝትኡ ብዝያዳ ናብ ትምህርቲ ዘተኮረ ናብ ተምሃሮ ዘተኮረ እኳ እንተኾነ እቲ ኣብኡ ዘሎ መልእኽቲ ንተምሃሮ ንመንእሰያት ንወለዲ ንዝምልከቶም ኣካላት ኩሉ እውን ከም መዘኻኸሪ ነጥብታት ዝሕዝ ኮይኑ ኣብዚ ሕጂ ክንዘራረበሉ ዝጸንዓና ከዓ ንጹር ራእይን ንጹር ዕላማን ከም ዝህልዎም ሩም ስነ ምግባር ከም ዝህልዎም እቲ እወታዊ ጽልዋ መዘናታት ከም ስስን ምግባር ኩላትና ናይ ሓባር ጻዕሪ ብውህደት ክንገብር እንተኽኢልና ናብቲ ንደልዮ ዕላማ ክንበጽሕ ንኽእል ኢና ክብል ደሊ ንሎም ዝበልናዮ መደባት እዞም ክትከታተልዎም ጸናሕኩም እዮም ነይሮም ኣብ ምድላውን ምቕራብን ምሳኹም ጸናሕና ካብተን ብርሃነ ዘካርያስ ኤርምያስ ኣስፋሃ ተስፊት ገብረ ሚካኤል ሙሴ ኪዳነ ሽሻይ ተመልሶ ምስ ቴክኒሻን ዓወት ጣዕሚ ብምዃን ኢና ዝመጽእ ሰሙን ብኻልእ ትሕሶ ክሳብ ንራኸብ ሰላም ቅነ